سلامتنا بصحكم كبرانن تخطاتلتي إرتريان ميديا نيتورك نساعت زي تدالو زيناتات وشتن وصاننا بقدامنت أرست زينا أب موشب مأكلات زوبا قاش بركة بستقبر مرمراتات 4 زيغاتات بكورونا فيروس ملكافهم ترقاقيتهم مهرتي جرادين كبن مبان زكايد نتفتات نأكبابن سنهي وطاون بزحنة أبقمت زيتو وكخون مزاخري قريبهم أب زوبا عن سبا عقابا أكبابن موحاس زكايد نتفتات كدفقالو مزاخري قريبهم أب نوز زوبا دهلاك محبراوي أقلقلوتات نمدنفع يسرح اللهم أب نوز زوبا حقاز مسرح تسقانات كالات تمرتي بتصبو يسلاسل اللهم أب من دفرا ولن تولك سدم نمسسان زتخايد تعري تصبغ وتسيت يركبلهم أب زحلفة معلتات أب نيكاراغوان هندراسن متنسب في حنوة زورده ببلاو معبل إيتا تمالح مشتحدار أب غواتيمالا هيوت لعل 5 سبات كم زغزفت حبيروم منجست بريطانيا كلاي معبل لبع كورونا فيروس نمقصار تفاقيس زولو إقراتات داقماي بملو إنت كتسنع عزيزوم مالح مشتحدار بكتمان نيو دلهي زل علامة بكلا اير كم تمزقبة قليتهم دنمارك كورونا فيروس النابسب كتحلالفا زقلا استاد 10 مليون مينكس تبالا انساتات كتقتليام زي تمطاط انا مكبي زمقوب هصانات مستوم صبوق زبلعو مزانهم بمنصار ب10 سنتيمتر زحاطروهم زخونو حاده مصنعتي ارغاغيصوم أبزوبا قاش باركا بزركب موشبي مأكلات بحمشت حدار بزتقبرن أي لاباراتوري مرمراتات 4 زيغاتات بكورونا فيروس ملكافهم ترقاقيتو إذا بزحالف قربا سامنتات بفنو كاب سودانن إثيوبيان زتملسو زيغاتات كلتا أب موشبي مأكل أديبارا كلتا دما أب موشبي مأكل شامبوكو تعاقيبهم زتصنحيهم إذا غمزيلون كلو ات فيروس ترخيبوهم أب هوسبيتالات زوبا قاش باركا تعاقيبهم حكمنا وكنكن كقبرلهم زتصنحو 3 زيغاتات حاويهم ننبيتهم تفانيهم بز مسرت أب إيرترا تغلال قدر بكورونا فيروس تلخفو زيغاتات كساب لومي 484 بتحلو 429 كابزيوم بستقبر لهم حكمنا وكنكن حاويهم كاب هوسبيتال ستفانو كخونن كلو 55 دما جانا أب هوسبيتالات تعاقيبهم يركبو مينستر الطعنا 5 حدار كل تشحن إسران مهرتي جرادين كبن مبال زكايد نطفتات نأكبابن سنه هوتاوي بزحنتن أب قمت زأتوك خون مزخاخر قريبو أبزوبا سمينا وكيح بحري مهرت الجرادين بعينة بزحن كبن مبال زكايد نطفتات بحافشة تتكامنت ربالع كيميكالات دما بفلاي ندحنة أكبابن سنه هوتاوي بزحنتن أب قمت زأتوك خون كيلاتات حرشات أو عم إذا تقلت مس حرشاو مهرتي قطتا وركب نزلوم تكالات حرستوتن موياويان نابستوهبه اتتقامنتن عقابن كيميكالاتن صربالعاتن صحياي محدرون موغاد زحيغاوي مدحانيتاتن مكتتال غورناو سعبيناتن زتوكره اسمهوريم أبتا قطامي حرصت من جزء تفت مدحانيتنا تطقمو زفريو مهرتي أب عداقا مس ورده نيم موغان سقمتي كم زوسدو زدما بقطر وحدات نزيكونو المعتي أب كسارا يودوهم سلزلو حرصت مسكيلاتات حرشا طبق ركب حليوم زنصقو مدحانيت بحاجز بعلمويا خقبرو مهري تواهيبوم حلفا هادو لمعات حملتن فراتاتن زوبا سيمينا وكيح بحري أتو دانيال كسات أبزها بأسمهرو متأتتاو زمناوي أقباب حرشا أب عبيت مهرت زلو وقدا عبوكوان تغونه تقرت أحياين بالعاتن مدهانيتات قناس عبيناتو كبير تلزغونه وحلولن تنفلت أتاون أقباب مزوتار كمزد اللي قاليتو أبت زوبا أبن زوباتاتنا أف عبت جيندا بات شعب فورون قروران تسفيح لمع جرادين تبقاقيسو 5 لوز تقاساتو دانيال حرصوت حمامات كتاور الزخئلو عزرقتن آتكلتن كتقامو قراوتن بقبو كتسهيو بعبيو دما مريتن بمهبتم تعنا زلو مهرتك المعو التحساسيبوم أبتن زتتقصان زوباتات بتقرال لحرش شحن 330 هكتار بمسنو يلمع كم زلو عمتاو دما 41 شحن 387 كونتال حملتن 13 شحن 220 كونتال فرتاتن كم زحفاسو زحبره وانا دايركتور كفل حرشان مريتن أتو ميكيل تكيه نزكب نمبال زكايد زعرتات ندحنت أكبابن سنه هوتاوي بزحنتن أبقمت زأتوكخون بعتوب كم زسرح أبريهم أبزوبا عن سبا عقابا أكبابن موحس زكايد نطفتات كدفالو مزخاخر قريبو
ደረቕን ፈሰስትን ጎሓፋት ብሓፈሻ ጸረባልዕን ዘይት ሞተርን ድማ ብፍላይ ኣብ ማይ ኣየርን ሓመድን ዘስዕብዎ ብከላ ኣብ ግምት ብምእታው ሕብረተሰብ ኣብ ኣተሓሕዝኦምን ምውጋዶምን ጥንቁቅ ክኸውን ከም ዝግባእ ተገሊጹ ንጹህ ኣከባቢ መሰረት ጥዑይ ሕብረተሰብ ምዃኑ ዝሓበረ ሓላፊ ጨንፈር ኣከባቢ ኣብ ዞባ ዓንሰባ ኣቶ ዳዊት ክብራብ ነዚ ንምርግጋጥ ኣብ ምብራኽ ንቕሓትን ኣፍልጦን ዘተኮረ ጎስጓሳት ኣብ ሰብ ትካላት ህዝብን ካልኦት ዝምልከቶም ኣካላትን ከም ዘካይዱ ኣፍሊጦም ኣብቲ ዞባ 75 ሚእታዊት ካብ ዘቤታዊ ጎሓፋት ኣብ ጉድጓድ ኣኪብካ ድኹዕ ክኸውን ዝኽእል ምዃኑ እንተኾነ ግን ዛጊት ኣብ ዝመዓላ ዝኽውዕል ከም ዘይርአ ዝጠቐሰ ኣቶ ዳዊት ናይ ተጠቃምነት ዕለቶም ዝወደቐ መድሃኒታትን ካልኦት ናይ ሕክምና ናውትን ከምኡውን ሃለኽቲ ነገራት ብፍሉይ ተታሒዞም ከም ዝቃጸሉ ኣረዲዮም ኣብ ኣየርን ሓመድን ዝብተን ጸረባልዕ እውን እቲ ኣገባቡ ጉጉም ዝኸውን ምንጭ ማያት ብምብካል ኣብ ሰብን እንስሳታትን ጥዕናዊ ሳዕቤናት ከም ዝህልዎ ብምሕባር ጸረባልዕ መድሃኒት ኣብ ሓመድ ን10 ዓመት ናይ ምጽናሕ ተኽእሎን ባህርን ስለ ዘለዎ ናይ ምብካል ዓቕሙ ብኡ መንጽር ዝተናወሐ ከም ዝኸውን ኣብርሂዮም ሓንቲ ሊትሮ ኣገልግሎቱ ዝወድአ ዘይት ሞተረ ኣብ ማይ ምስ ዝጽምበር ልዕሊ 5 ሚልዮን ሊትሮ ናይ ምብካል ዓቕሚ ከም ዘለዋ ዝገለጸ ኣቶ ዳዊት ሓደገኝነቱ ኣብ ግምት ብምእታው ካብ ኩለን ገራጃት ኣብ ሓደ ቦታ ተኣኪቡ ናብ ባጽዕ ብምልኣኽ ዳግማይ ንምምስርሑ ይፍተን ከም ዘሎ ኣገንዚቦም ኣቶ ዳዊት መወዳእታ ብርሰት ኣግራብ ንምክታእ ዝካየድ ጎስጓሳት ኣብ መጻኢ ብዝሰፍሐ ንምትግባር መደብ ከም ዘሎ ብምንጻር ምስ ሚኒስትሪ ሕርሻን በዓል ስልጣን ሃብቲ ገረብን እንስሳ ዘገዳምን ብምዃን ጸጋታት ኣከባቢ ንምስሳንን ህይወታዊ ብዙሕነት ንምዕቃብን ዕቱብ ምክትታል ከም ዝገብሩ ኣብሪሆም ኣብ ንኡዞባ ዳህላክ ማሕበራዊ ኣገልግሎታት ንምድንፋዕ ይስራሓሎ ኣብ ዞባ ሰሜናዊ ቄሕ ባሕሪ ንኡዞባ ዳህላክ ስፍሓትን ኣድማዕነትን ማሕበራዊ ኣገልግሎት ንኽረጋገጽ ውህድ ጻዕሪ ይካየድ ከም ዘሎ ኣመሓዳሪት ንኡዞባ ኣቶ ኣሕመድ ቦካልያ ኣብ ዝሃቦ ሓበሬታ ገሊጾም ኣብ 5 ምምሕዳራት ከባቢ ትካላት ማሕበራዊ ኣገልግሎታት ብሓፈሻ ኣገልግሎታት ጥዕናን ትምህርትን ዝህባ ትካላት ድማ ብፍላይ ከም ዘሎ ዝጠቐሰ ኣቶ ኣሕመድ ኣብ መነባብሮ ህዝቢ መሰርሖ ከም ዝፈጠረ ኣብሪሆም ቀንዲ ጸገም ናይቲ ንኡዞባ ሕጽረት ዝተማይ ምዃኑ ጠቒሱ ድማ ነዚ ንምቅላል ብዘይካቲ ብመንግስቲ ተታሒዙ ዘሎ መደባት ካብ መፋረቕ ናይዚ ዓመት ዝጀሚሩ ምንጭታት ማይ ኣብ ምውሓስ ዘድሃበ ንጥፈታት ብህዝቢ ይካየድ ከም ዘሎ ሓቢሮም ኣብ መወዳእታ ኣቶ ኣሕመድ ማሕበራዊ ድሕነት ዜጋታት ንምርግጋጽ ብዝወፀ ውጥን ብመጽናዕቲ ዝተደገፈ ንጥፈታት ምጥያስ ጽጉማት ስንኩላንን ኣረጋውያንን ከም ተኻይደ ነቲ ኣብ ወሽመጥ መሊል ኣብ ስታት 50 ሄክታር ዝተተኽለ ኣግራብ ሾራ ንምስሳን ምትካል ተወሳኺ ኣግራብ ሾራ ክካየድ ምዃኑ ኣፍሊጡ ነበርቲ ብግዲኦም ነቲ ብመንግስቲ ዝተዋደደሎም ዘሎ ትካላት ማሕበራዊ ኣገልግሎታት ንምምዕባል ዓቕሞም ዘፍቅዱ ክገብሩ ዘለዎም ድልውነት ብምርግጋጽ ተጀማሚሩ ዘሎ ንጥፈታት ምዕቃብ ማይ ንምድንፋዕ ናይ ማሽነርን ካልእ ናውትን ሓገዛት ክግበረሎም ተላብዮም ኣብ ንኡዞባ ሓጋዝ መስርሕ ጽገናት ትካላት ትምህርቲ ብጽቡቕ ይሰላሰል ኣሎ ኣብ ንኡዞባ ሓጋዝ ኣብ መስርሕ ምምሃርን ምስትምሃርን ጸገማት ዝፈጥር ዝነበረ ሕጽረታት ንምምላእ ዝተጀመረ መሰረታዊ ጽገናት ትካላት ትምህርቲ ብጽቡቕ ይቕጽል ከም ዘሎ ካብቲ ንኡዞባት ዝተረኸበ ሓበሬታ ኣረድዮም እቲ ብምውሃድ ጨንፈር ሚኒስትሪ ትምህርቲ ዞባ ዓንሰባን ክፍሊ ህንጻዊ ልምዓት ናይቲ ዞባን ዝሰላሰል ዘሎ ኣብ ጽገናን ምሕዳስን ክፍልታትን ካልእ ትሕተ ቅርጽን ዘተኮረ እዮ ንኩነታት ክሊማ ናይቲ ከባቢ ኣብ ግምት ዘእተወ ምዃኑ ክፍለጥ ተኻኢሉሎ እቲ ዝካየድ ዘሎ ዕማም ኣብ መስርሕ ምምሃርን ምስትምሃርን እወታዊ ጽልዋ ከም ዝህልዎ ዝጠቐሰ ርእሰ መምህር መባእታ ቤት ትምህርቲ ከተማ ሓጋዝ መምህር ዮናስ ንጉሰ እቲ ዝካየድ ዘሎ ናይ ጽገና ስራሕ ንንጥፈታት ምግራብ ዘተባብዕ ስለ ዝኾነ ብዝለዓለ ክስራሓሉ ምዃኑ ገሊጾም ኣብ መንደፈራ ወለንታዊ ልክስ ደም ንምስሳን ዝተኻየደ ጻዕሪ ጽቡቕ ውጽኢት ይርከበሎ ኣብ ከተማ መንደፈራ ወለንታዊ ልክስ ደም ብምስሳን ህይወት ውጽዓት ወገናት ንምድሓን ዝተኻየደ ጻዕሪ ጽቡቕ ውጽኢት ይርከበሎ በዚ መሰረት ኣብ ዝተፈላለያ ትካላት መንግስቲ ዝነጥፉ ሰራሕተኛታት ብ5 ሕዳር 84 ከረጢት ደም ከም ዝለገሱ ተሓቢሮም እቶም ወለንታውያን ለገስቲ ኣብ ዝሃብዎ ሓበሬታ ዝወሰድዎ ተበግሶ ትሕዝቶ ባንኪ ደም ንምስሳን ከም ዝኾነን ናይ ሕልና ዕግበት ከም ዝፈጠረሎምን ብምሕባር ብዝትካእ ደም ዘይትትካእ ህይወት ንምድሓን ኩሉ ዜጋ ብንጥፈት ክዋሳእ ኣዘኻኺሮም ዜና ወጻኢ ኣብ አይቬሪ ኮስት ምስ ፕሬዚደንታዊ ምርጫ ብዝተኣሳሰር ዝተኸስተ ጸጥታዊ ወጥሪ መሊሱ ከም ዝዓረገ ይጋዋሓሎ ኣብ ማእከላይ ሸነኽታ ሃገር ኣብ ዝርከብ ከተማ ትሞዲ ኣብ መንጎ ደገፍቲ ፕሬዚደንት አላሳን ዋታራን ደገፍቲ ተቃዋምቲ ፖለቲካውያን ሰልፍታትን ሓድሽ ግጭት ከም ተወልዐ ዝተቐሱ ጸብጻባት ሓያሎ ከም ዝቐሰሉን ኣባይቲ ከም ተቓጸለን ሓቢሮም
ب4 ሕዳር ብዝተኻየደ መጥቃዕትታት ክልተ ደገፍቲ ፕሬዚደንት ዋታራን ምዃኖም ዝተሓበሩ ሰላማውያን ሰባት ከም ተቐትሉ ከምኡውን ንሚኒስተር መራኸቢታትን ኣፈኛ መንግስትን ዓጂቡ ኣብ ልዕሊ ዝጓዓዝ ዝነበረ ቃፍላይ መካይን መጥቃዕቲ ፎክስ ብረት ከም ተኻየደ ንሰብ መዚ ጸጥታ ሃገር ብምጥቃስ ማዕከናት ዜና ቃሊሐን ኣብ አይቬሪ ኮስት ኣብ ዝተኻየደ ፕሬዚደንታዊ ምርጫ አላሳን ዋታራ ብዓብላሊ ድምፂ ከም ተዓወተ እኳ ኮሚሽን ምርጫታ ሃገር እንተሓበረ ተቃዋምቲ ሰልፍታት ግን ንውፅኢት ናይቲ ምርጫን ተሳታፍነት ፕሬዚደንት ዋታራ ኣብቲ ምርጫን ብምቅዋም ተጻራሪ ሲቪላዊ መሰጋገሪ መንግስቲ ከም ዝምስሩት እዮም ሓቢሮም ዘለዉ በዚ ድማ እታ ሃገር ናብ ፖለቲካዊ ፍልልይ ዝጠንቁ ግጭት ሕድሕድ ከተምርሕ ከም ትኽእል ተሰጊዩ ሕብረት አፍሪካ ቁጠባዊ ውድብ ሃገራት ምዕራብ አፍሪካ ማለት ኤኮዋስን ውድብ ሕብራት ሃገራትን በብወገኖም ኣብ ዘውፅዎ መግለጺ ኩሎም ወገናት ድሕነት ዜጋታት ከቀድሙን ተኸታኺሱ ጉምቲ ካብ ምውሳድ ክሕየቡን ብምጽዋዕ ተቃውምቲ ሰልፍታት አይቬሪ ኮስት ንሕገ መንግስቲ ሃገር ከኽብሩን ካብ ናዕብን ዕግርግርን ድማ ልዝብን ዲፕሎማሲያዊ ኣገባባትን ክመርጹ ጸዊዖም ኣብ አይቬሪ ኮስት ምስ ፕሬዚደንታዊ ምርጫ ብዝተኣሳሰር ግጭት ብውሕዱ 40 ሰባት ከም ተቐትሉ ዝሕብሩ ጸብጸባት ሓያሎ ነበርቲ ዓበይቲ ከተማታት ንህይወቶም ብምስጋእ ናብ ገጠራት ከም ዝሃደሙ የረዱ ኣብ ዝሓለፈ መዓልታት ኣብ ኒካራጓ ሆንዱራስን መጠነ ሰፊሕ ዕንወት ዘውረደ ህቦብላዊ ማዕበል ኤታ ትማሊ 5 ሕዳር ኣብ ጓቲማላ ህይወት ልዕሊ 50 ሰባት ከም ዘቐዘፈ ተሓቢሩ ምዚ ባህርያዊ ሓደጋ ብዝተኣሳሰር ኣብ ሃገራት ማእከላይ ኣሜሪካ ብሓፈሻ ልዕሊ 70 ሰባት ከም ዝሞቱ ጸብጸባት የነጽሩ ልዕሊ 240 ኪሎ ሜትር ኣብ ሰዓት ብዝሕንበብ ንፋስ ተደፊኡ ብ3-4 ሕዳር ኣብ ወሰናስን ኒካራጓ ዝበጽሐ ህቦብላዊ ማዕበል ኤታ ነዊሕ ከይጸንሐ ናብ ጎረባብቲ ሃገራት ሆንዱራስ ጓቲማላ ኮስታሪካን ፓናማን ብምምራሕ ተመሳሳሊ ዕንወት ከም ዘኸተለ እዩ ዝግለጽ ብዝሰዓበ ሓደጋታት ዕልቕልቕን ምህማም መሬትን ብውሕዱ ዓሰርተታት ኣባይቲ ትሕቲ ቅርጺ ከም ዝዓነወ ዝገለጹ ሰብ መዚ ሲቪላዊ ድሕነት ናይቲ ሃገር ዝለዓለ ናይ ባህርያዊ ሓደጋ መጠንቀቕታ ኣውጆም ኣለዉ ሰፊሕ ክፋልተን ሃገራት ብምዕልቕላቑ ቀንዲ መስመራት መጓዓዝያ ተበቲኹ ስለ ዘሎ ግዳያት ንምርዳእ ዝካየድ ስራሓት ዕንቅፋት ኣጋጢሞ ከም ዘሎ ተገሊጹ እቲ ህቦብላዊ ማዕበል ናብ ሃገራት ካሪቢያን ገጹ የምርሕ ከም ዘሎ ዝሕብሩ ጸብጸባት ብርቱዕ ዝናብን ተወሳኺ ዕንወትን ከኸትል ከም ዝኽእል የረድኡ መንግስቲ ብሪጣንያ ካልኣይ ማዕበል ለብዒ ኮሮና ቫይረስ ንምቁጻር ተፋኺሱ ዘሎ እገዳታት ዳግማይ ብምሉእነት ክጸንዕ ዓዚዙ በዚ ድማ ልዕሊ 56 ሚልዮን ህዝቢ ብሪጣንያ ነዚ ወርሒ ሕዳር ኣብ ቤቱ ክጸንሕ ተኣዚዙሎም እዚ ክሳብ ክልተ ተሕሳስ ጸኒሑ ዝቕጽል ትእዛዝ ኣብ ስኮትላንድ ዌልስን ሰሜናዊ ኣየርላንድን ድሮ ተግባራዊ ክኸውን እንከሎ ኣብያተ ትምህርቲ ግን ክፉት ኮይኑ ከም ዝቕጽል ተሓቢሩሎም ኣብ ብሪጣንያ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ናብ ልዕሊ 1.12 ሚልዮን ናይ ዝሞቱ ድማ ልዕሊ 48,000 በፂሑ ከም ዘሎ እዩ ዝግለጽ ፈረንሳን ጀርመንን እውን ኣቐዲመን ዜጋታተን ሓደ ወርሒ ካብ ኣባይቶም ከይወፁ ኣዚዘን ምህላውን ይፍለጥ መንግስቲ ኢጣልያ እውን ናይ ምንቅስቓስ እገዳ ቅጥዕታት ማሕበራዊ ምርሕሓቕን ሰዓታት እትኦቶን ከም ዝኣወጀ ዝፍለጥ ኮይኑ ኣብተን ልዑል ለብዒ ዝምዝገበለን ዘሎ ከባቢታት ግን እቲ እገዳታት ክትርርን ዜጋታት ካብ ኣባይቶም ከይወፁን ትእዛዝ ክመሓላለፍ ምዃኑ ኣፍሊጡሎም ብኻልእ ወገን መንግስቲ ቻይና ካብተን ለብዒ ኮሮና ቫይረስ ብልዑል መጠን ዛይዱለን ዝርከባ ብሪጣንያ ቤልጅየም ፊሊፒንስ ናብ ሃገሩ ከይኣትዉ ክኽልክል እንከሎ ካብ ኣሜሪካ ፈረንሳን ጀርመንን ንዝመፁ ገያሾ ድማ ካብ ኮሮና ነፃ ምዃኖም ዘረጋግጽ ሰነድ ከቕርቡ ዝሓትት ሓድሽ ሕጊ ኣተኣታትዩሎም ብደረጃ ዓለም ጠቕላላ ቁጽሪ ብኮሮና ቫይረስ ዝተለኽፉ ናብ ልዕሊ 49 ሚልዮን ናይ ዝሞቱ ድማ ናብ ልዕሊ 1.23 ሚልዮን ከም ዝደየበ ጸብጸባት ጥዕና የነጽሩ ትማሊ 5 ሕዳር ኣብ ከተማ ኒው ደልሂ ዝለዓለ መጠን ብከላ ኣየር ከም ተመዝገበ ተገሊጹ ብመሰረት ጸብጸባት ኣብቲ ዕለት ጻዕቂ ናይቲ ንጥዕና ወዲሰብ ሓሳይ ዝኾነ በካል ባእታ ኣብዛ ልዕሊ 20 ሚልዮን ህዝቢ ዝቕመጣ ህንዳዊት ከተማ ብ14 ሚእታዊት ከም ዝወሰኸ ተሓቢሩ እቲ በካል ባእታ ምስ ምስትንፋስ በቐሊሉ ናብ ሳምቡ ወዲሰብ ብምእታው ናብ ደም ከም ዝጽምበር ዝሕብሩ ክኢላታት ጥዕና ቀንዲ ጠንቂ መንሽሮ ሳምቡን ናይ ስርዓተ ምስትንፋስ ሕማማትን ምዃኑ የረዱ እቲ ብከላ ኣየር ንዝመጽእ 48 ሰዓታት ብዘለዎ ምስ ዝቕጽል ምንቅስቓስ ተሽከርከርቲ ንምጉዳል ዘኽእል እገዳታት ከም ዝተኣታቶ ከምኡውን ኢንዱስትሪያውን ህንፃውን ስራሓት ደው ናይ ምባል ስጉምቲ ከም ዝውሰድ ምምሕዳር ከተማ ኒው ደልሂ ፍሊጡ ኣሎ
أورحت كمتن حدارن حرشاو مريت المسفح تبعيلو مس نيو دلهي أبز الدواء كفلات هاجر زكايد مكتسال قطقاطن صهاين وسيقو كم زلو زحبرو صبصبات ازي مستي أبز حالفة معلتات أبز تتصنبلا هيمنتاو بعال هندو تتوكس الرجتات من قصاص تشكركرتي اندسترايو نطفتاتن هنصاو سراحاتن تدميرو نمتن بكلا أير كم زعروغو يمزغلصو كيلاتات عنا تبكلا أير نقطري بحمامات سرعة مستنفاس تتقيم بتكالات عنا زعوق أبو سبات زايدو كم زلو بمحبار ازي مس قدايات لبع كورونا فيروس بتكالات عنا تعاطيفات إيرو كم زركب يقولصون دنمارك لبدا كورونا فيروس سلزسقا أستات 17 مليون انساتات كتقتليام إذن مينك زتبالا انسسا مالت من تصلاي زمسلا عينة انسسا كورونا فيروس نابسب كم محلالفا يخيلاين بزبل سقاتيا كتقتلم وسينا أبزي حجوان بركت زبلا من تصلاي زمسلا عينة انسسا بتي فيروس سلز تلخفا نخلقتلا كوسن كله وتادراتن بوليسن إذن انساتات أب مقتل زقبر وفريك ساتفوت أوعيد قريب اللهم تكالت عنا علمون إذن انسسا أب موقاد مس منغست دنمارك بحبار يسرح كمزلو تقاليتهم قدامي منستر دنمارك فريدريكسن أتي كابتن انساتات زمحلالف فيروس نتي أب مسرح فتن زلو كتابت ناي متصوار عقم زلو ايو إلوم كساب حجي أب دنمارك العلي 50 كلتن شح سبات بكورونا فيروس كحمون كله شوعة 233 سبات دما ميتوم دنمارك كابزن مينك زبهالا عليت انسسا بترخبو تصوري كاب علم أب قدامي درجات سرع نيزرلاند اسبانيان بكورونا فيروس تلغفو عليت انسسا رقيبانين أبز حلفة ورح حملة اسبانيا بسقات كورونا فيروس 100 شح مينك مقتالا يذكر بوحدو عمتاوي أب تشاينا أب دنمارك هولاند بولاندن تصورن متقام بزبل 5 مليون مينك يرابحام زي تمتعطنا مقب زمقب هصانات مستوم صبوق زبلعو مزانهم بمنصصار ب20 سنتيمتر زحاصرو كم زخونو حدا مصنعتي አረጋግጹ بمسرت عب لانست استحات محبريتا نتي مصنعتي زكايدت وجله كاب 1985 كساب 2019 عام تمرت اب زنبره غيزه كاب 5 كساب 19 نزعدميهم لعلي 35 مليون هصاناتن كوتيتينا مصنعتي اكايداتلهم بتسترخبه وصيت مسرت اب سميناو معرابن ماكلاين اوروبا زركبو هصانات اتم زنوحيم بانصارو اب دوبن دبواو مبراقن اسيا لاتين امريكان مبراق افريكان زركبوخا بماكلاي جمجم اتم زحصوريم